ስለዚ ጋይስ፣ ናይ መጀመርያ ሓበሬታ ብዛዕባ ቱር ዲ ፍራንስ ዝምልከት እዩ። ዕላማይ እንተወሓደ ብጫ ማልያ ንሓንሳብ ኣብ ዝባነይ ምልባስ እየ ብምባል ቢንያም ግርማይ ተዛሪቡ ኣሎ። ከም ዝፍለጥ ቱር ዲ ፍራንስ ጽባሕ እዩ ክጅምር፣ ዕለት 5 ወርሒ 7 2025 ቱር ዲ ፍራንስ ጽባሕ እዩ ክጅምር። ስለዚ በዚ ምኽንያት ምጅማር ናይ ቱር ዲ ፍራንስ ትማሊ ዕለት 3 2025 ኤርትራዊ ፕሮፌሽናል ተቐዳዳማይ ቤልጅማዊት ክለብ ኢንተርማርሺ ቢንያም ግርማይ ኣብ ዝሃቦ ጋዜጣዊ መግለጺ እንተወሓደ ብጫ ማልያ ሓንሳብ ኣብ ዝባኑ ክለብሳ ዕላማ ከም ዘለዎ እዩ ገሊጹ ዘሎ። ስለዚ ቢኒ ጽቡቕ ዕድል ንምነየልካ። ንሕና ኸኣ ቀጠልያ ማልያ ካልኣይ ግዜ ንኽደግማ ተስፋ ንገብር ማለት እዩ። ከም ትሪእዎ ዘለኹም እውን ብቱር ዲ ፍራንስ ግምት ተዋሂብዎም ዘሎ ግሪን ጀርዚ ቀጠልያ ማልያ ክወስዱ ዝኽእሉ ግምት ተዋሂብዎም ዘሎ እዞም ትሪእዎም ዘለኹም እዮም፣ ሸውዓተ ተጻወትቲ። ስለዚ እስኪ ግምትኩም ኣቐምጡ። ጽቡቕ ዕድል ንቢኒን ጋንቱን። ቱር ዲ ፍራንስ ጽባሕ ዕለት 5 እዩ ክጅመር። ኣብ ካልእ ሓበሬታ ካብ ስፖርት ከይወፀና ኩልና ትማሊ ኣዝዩ ዘሕዝን ፍጻመ ተሰሚዑ ነይሩ። እሱ ኸኣ ኣጥቃዓይ ሊቨርፑል ዲያጎ ጆታ ትማሊ ሓሙስ ንግሆ ኣብ ስጳኛ ብሓደጋ መኪና ከም ዝዓረፈ ተነጊሩ ኣሎ። ሓዉ እውን ምስኡ ኣብታ መኪና ስለ ዝነበረ ክልቲኦም ዓሪፎም ኣለዉ። ፖሊስ እቲ ከባቢ ጠንቂ ናይቲ ዲያጎ ጆታን ሓዉን ዘጋጠመ ሓደጋ መኪና ብሰንኪ ምትኳስ ጎማ መኪና ምዃኑ እዩ ኣፍሊጡ ዘሎ። እቶም ክልተ ተጻወቲ ዝጓዓዙላ ዝነበሩ መኪና ላምበርጊኒ ዝዓይነታ መኪና ንኻልእ መኪና ንኽትሓልፍ ኣብ ዝፈተነትሉ እዋን ጎማ ከም ዝተተኮሰ ፖሊስ ገሊጹ ኣሎ። ነዚ ስዒቡ እታ መኪና ብሰንኪ ምትኳስ ጎማኣ ካብ ጽርግያ ወጻኢ ብምግልባጥ እቲ ሓደጋ ከም ዘጋጠመ እዩ ተገሊጹ ዘሎ። ብሰንኪ እቲ ሓደጋ እታ መኪና ሙሉእ ብሙሉእ ብሓዊ ከም ዝተቓጸለት፣ እቶም ተጻወቲ እውን ህይወቶም ክሓልፉ ከም ዝኸኣሉ እዩ ተነጊሩ ዘሎ። እዚ ወዲ 28 ዓመት ጆታ ምስ ሩት ካርዶሳ ዝተባህለት ብ22 ሰነ ኣብዚ ዓመት እዚ 2025 ከም ዝተመርዓወ፣ ኣብዚ ዓመት እዚ ከኣኒ ብዙሕ ብዙሕ ኣጋጣሚታት ወይ ከዓ ብዙሕ ዓበይቲ ፍጻመታት ናይ ተጻወቲ ከም ዝነበረ፣ ኣብ ጉንበት ከምኡውን ሰነ ምስ ሃገራዊት ጋንታ ፖርቱጋል ከምኡውን ምስ ሊቨርፑል ኮይኑ ዋንጫ ክዓትር ክኢሉ ክልተ ግዜ፣ ጉንበት ከምኡውን ሰነ፣ ከምኡውን ኣብ ሰነ ተመርዕዩ፣ ሓምለ ከኣ ክዓርፍ ክኢሉ ድሕሪ ሓደ ወርሒ ናይ መርዕኡ ማለት እዩ። ስለዚ ኣብዛ ውሽጢ ዓመት ጥራይ ዓበይቲ ፍጻመታት ናይ ህይወቱ፣ ዓበይቲ ለውጥታት ናይ ህይወቱ እዩ ተፈጺሙ ነይሩ። ከም ትሪእዎ ዘለኹም ከኣ ኣብ ሓምለ ክመውት ክኢሉ ማለት እዩ። እዚ ኣጥቃዓይ ድሕሪ ናይ ሳምቡእ መጥባሕቲ ምክያዱ ሓካይም ብነፋሪት ክጓዓዝ ከም ዘይብሉ ምስ ሓበርዎ እዩ ብመኪና ክጓዓዝ ተገዲዱ ማለት እዩ። ነዊሕ ጉዕዞ እዩ ነይርዎ። ካብ ስፔን ናብ እንግሊዝ እዩ ዝጓዓዝ ነይሩ ማለት እዩ። ፍርቁ ወይ ናይ ሓደ መዓልቲ ጉዕዞ ብመኪና፣ ካብኡ ዝተረፈ ከኣኒ ብመርከብ ንኽኸይድ እዩ ፕላን ገይሩ ነይሩ ማለት እዩ። ከም ትሪእዎ ዘለኹም ከኣኒ ኣብ መኪና ዝጓዓዘሉ ዝነበረ እዩ ሓደጋ ኣጋጢምዎ። ኣዝዩ ዘሕዝን ፍጻመ እዩ። Diogo Jota dead. Liverpool footballer dies in car accident in Spain. Liverpool footballer Diogo Jota, 28, and his brother Andre Felipe, 26, died early Thursday morning in a traffic accident in Zamora, Spain. ናብ ካልእ ሓበሬታ፣ ዓለማዊ ማዕከን ገንዘብ IMF ንኢትዮጵያ ተወሳኺ 262 ሚልዮን ዶላር ንምሃብ ኣብ ውሳነ ከም ዝበጽሐ ተሓቢሩ ኣሎ። ቦርድ IMF ትማሊ ኣብ ዝሃቦ መግለጺ፣ ሳልሳይ ዙር ዳግም ግምት ድሕሪ ምክያዱ ንኢትዮጵያ ተወሳኺ ገንዘብ ንምሃብ ኣብ ስምምዕ ከም ዝበጽሐ ኣፍሊጡ ኣሎ። እቲ ትካል ኣብ መርበብ ሓበሬትኡ ኣብ ዘርግሖ ሓበሬታ፣ ኢትዮጵያ ኣብ ቀረባ እዋን 262 ሚልዮን ዶላር ከም እትረክብ ኣብሪሁ ኣሎ። IMF ቅድሚ ሓደ ዓመት ንኢትዮጵያ 3.4 ቢልዮን ዶላር ልቓሕ ከም ዝሃበ ይፍለጥ እዩ። እቲ መጠን ገንዘብ በብኽፋል ከም ዝተዓደለ ተገሊጹ ኣሎ። ኣብዚ እዋን እዚ ኸኣ ኢትዮጵያ ዝበዝሐ ካብቲ ዝተወሰነ ገንዘብ ከም ዝወሰደት እዩ ተገሊጹ ዘሎ። ኢትዮጵያ በዚ ጸዲቑ ዘሎ 262 ሚልዮን ዶላር እንተወሲዳ ዘይተወስደ ውሑድ ገንዘብ ክተርፍ ምዃኑ እቲ ሓበሬታ ኣመልኪቱ ኣሎ። ኣብ ካልእ ሓበሬታ፣ ፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ትማሊ ሓሙስ ሰዓት 10 ቅድሚ ቀትሪ ብኣቆጻጽራ ዋሽንግተን ዲሲ ምስ ፕረዚደንት ሩስያ ቭላድሚር ፑቲን ከም ዝተዘራረበ ብማሕበራዊ መራኸቢታት ኣፍሊጡ ኣሎ። እዚ ናይ ቴሌፎን ዝነበረ ዝርርብ ድሕርቲ ኣብ መጀመርያ ናይዚ ሰሙን እዚ ኣሜሪካ ናብ ዩክሬን ትልእኾ ዝነበረት ኣጽዋር ደው ከም ዘበለት ድሕሪ ምግላጻ እዩ። ዋይት ሃውስ እቲ ውሳነ ፔንታጎን ኣሜሪካ ንኻልኦት ሃገራት እትህቦ ወተሃደራዊ ደገፍ ሓገዝን ድሕሪ ምግምጋሞም ከም ዝኾነ እውን ተፈሊጡ ኣሎ። ሓደ በዓል ስልጣን ኣሜሪካ እቲ ደው ምባል ብሰንኪ ስክፍታታት ወተሃደራዊ ዕቑር ኣጽዋር ሰራዊት ኣሜሪካ ይውሕድ ኣሎ ብምባል እውን ገሊጹ ነይሩ። ፕረዚደንት ትራምፕን ፑቲንን ኣብ መፋርቕ ወርሒ ሰነ እውን ተዘራሪቦም ነይሮም እዮም። ትራምፕ ኣብ ዩክሬን ዝካየድ ዘሎ ኲናት መወዳእታ ዘይብሉ ኮይኑ፣ ኣብ ዝቕጽሉ ዘሎ እዋን ብክልቲኦም ወገናት፣ ማለት ብፑቲን ከምኡውን ፕረዚደንት ዩክሬን ቮሎዲሚር ዘለንስክን ዕጉብ ከም ዘይኮነ እውን ገሊጹ ምንባሩ ዝዝከር እዩ። ብተወሳኺ ትራምፕ ሎማዓንቲ ዓርቢ ምስ ዘለንስኪ ክዘራረብ መደብ ከም ዝተታሕዘ እውን ተፈሊጡ ኣሎ። ስለዚ ጋይስ፣ ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል መደብ ሰላም።